ዝኸበርክንን ዝኸበርኩምን ተሳተፍቲ ንኹሎም ነዚ ኣጋጣሚ እዚ ንምዝካር ሓሳብ ዘፈልፈሉን ንድምቀቱ ኣበርክቶ ዝገበሩን ኩሎም ምስጋና ይብፅሓዮም ልዕሊ ኩሉ ግን ነቶም ኣብዚ ኣብ ሳሕል ኣብዚ ግንባርን መሬቱን መዘናን ቃላትን መግለጽን ዘይርከቦ ኣርበኛነትን ጅግንነትን ፈጺሞም ብኽብረት ዓሪፎም ዘለዉ ሓበንን ሞሳን ንዓኹም ይብል ታሪኽ ናይ ሳሕል ብሓፈሻ ናይ ዝኸባቢ ከዓ ብፍሉይ ብምልኣት ዝገልጾን ክገልጾ ዝኽእልን ምርካብ ዘይከኣል እኳ እንተኾነ ሚኒስትሪ ዜናን ብመገዱ ዕድል ዝረኸቡን ብዙሓት ዝፈልጡን ደራስያንን ጠቢባንን ኣዝዩ ዝድነቕ እንግዶትን ኣቕርቦትን ገይሮምሉ ስለ ዘለዉ ኣብ ልዕሊኡ ዝውስኾ የብለይን እንተበልኩ ምቕሉልነት ኣይኮነን ቅያ ጅግንነትን ውፍይነትን ተጻዋርነትን ተባላሓትነትን ፍጻሜታት ሳሕልን ውቃውን ገናፂልካን ኣንቢብካን ዘይውዳእ ዘይተኸፍተ ብወሰኽን ምጽብባቕን ወይ ወሰኽን ምጽብባቕን ዘየድልዮ ቁሙጥ ሰነዳት ስለ ዘሎ ሰነዳት ሰዓት ሰዓትን ሰነዳት መዓልቲ መዓልትን ንኹላቶም ቅዱሳት ኣቓልቦ ክገብሩሉ ጥራይ ከዘኻኽር ፈቱ ካልእ መዘኻኸሪ ኣብ ካልእ ኣጋጣሚታት እውን ጠቒሰዮ ዝነበርኩ ብዙሓት ንዝኽሪ ተባሂሎም ንዝኽሪ ታሪኽ ቃልሲ ተባሂሎም ዝውደቡ ኣጋጣሚታት ኮነ ሓወልትታት ሕልፍ ምስ በሉ ስለ ዝርስዑን ዝዓንውን ቀጻሊ ኣቓልቦ ከይንፈጎም እላቦ ዘለዓለማዊ ዝኽርን ክብርን ንሰማዕታት ብሕልናን ብግብርን ዓወትና ሓፋሽ